ኣብ ደጋዊ ፍጻሜታት ዘይኮነ፣ ንስኻ ኣብ ልዕሊ ገዛእ ርእስኻ ሓይሊ ኣለካ። ነዚ እንተተረዲእካ ሓይሊ ክትረክብ ኢኻ። ንስኻ እቲ ናይ ብሕቲ ተቓላሳይ፣ እቲ ብመዓልቲ ፍሽኽ ዝብል ግን ከኣ ኣብ ኣጋ ለይቲ ኣብ ናይ ዘይረአ ኲናት ዝሽመም፣ እቲ ምስ ወላ ሓደ ሰብ ክሪኦም ዘይክእል ጸላእቲ ዝቃለስ። ንኣዝዮም ነዊሕ ግዜ ሓያል ኮይንካ ጸኒዕካ፣ ሕጂ ግን ሓሳባትካ ጸላእትኻ ኮይኖም ይስምዑኻ ኣለዉ። ኣብ ህይወት ዝገጥሙና ክልተ ዓይነታት ውግኣት ኣለዉ። እቲ ሓደ ምስዛ ዓለም፣ እቲ ካልኣይ ድማ ምስ ናይ ባዕልና ሓንጎል። እቲ ሓቂ ድማ እቲ ኣብ ሓንጎልካ ዝፍጽም ውግእ እዩ እቲ ቀንዲ ቀታሊ። ወላ እኳ ደጋውያን ኣጋጣሚታት ቃንዛ ከስዕቡ ይኽእሉ እንተኾኑ፣ እዞም ቃንዛታት ብህይወት ክቕጽሉ ዝገብር ግን ናትካ ሓሳባት እዩ። ኣብ ሓደ ርግእ ዝበለ ገዛ ኮፍ ኢልካ ክትህሉ ትኽእል ኢኻ። ሓደጋ የለን፣ ግን ከኣ ናይ ፍርሒ ስምዒት ይስምዓካ። ጣዕሳ፣ ሕርቃን፣ ውርደት። ስለምንታይ? ምኽንያቱ እቲ ናይ ኲናት ቦታ ኣብ ርእስኻ ስለ ዝኾነ እዩ። ኩሉ ጽቡቕ ዝመስለሉ መዓልታት ብርግጽ ኣለካ እዩ ኣብቲ ደጋዊ ዓለም። ሓንጎልካ ግን ንዓኻ ምጥቃዕ ኣየቋረጸን። ሓንቲ ንእሽተይ ኣሉታዊት ሓሳብ ከም ስሚ ክትዓቢ ትጅምር። ኣነ እኹል ኣይኮንኩን፣ ነገራት ኩሉ ግዜ እዮም ዝበላሽዉኒ፣ ኣነ ፍቱው ኣይኮንኩን። እዞም ሓሳባት እዚኦም ብገለ ንእሽተይ ነገር እዮም ዝጅምሩ። ክተቋርጾም እንተዘይክኢልካ ግን ልዕሊ ዓቐን ሰፊሖም ናትካ መንነት እዮም ዝወስዱ። ኣብዚ እዩ እቲ ስቶይክ ሓሳባት ከም መዋግኢ ከገልግል ዝኽእል። እቶም ናይ ጥንቲ ስቶይክስ ከም በዓል ማርኮስ ኣውረልዮስ፣ ሰኔካ ዝኣመሰሉ ኣብ ከበድቲ ዝኾኑ ናይ ውግእ ባርነት ግዜያት እዮም ዝነብሩ ነይሮም። ገለ ነገር መብዛሕትና ዘመናውያን ሰባት ዘይተረዳኣና ነገር ተማሂሮም። ንዓለም ክትቆጻጸራ ኣይትኽእልን ኢኻ። ብኸመይ ኣገባብ ትምልስ ግን ኩሉ ግዜ ኣብ ትሕቲ ቁጽጽርካ እዩ። ከምቲ ማርኮስ ኣውረልዮስ ኣብ ሜዲቴሽንስ ዝጸሓፎ፣ ንስኻ ኣብ ልዕሊ ናይ ገዛእ ርእስኻ ሓንጎል ሓይሊ ኣለካ። ኣብ ደጋዊ ኣጋጣሚታት ዘይኮነስ ኣብ ናይ ባዕልኻ። ነዚ እንተተረዲእካ ሓይሊ ክትረክብ ኢኻ። ሃብታም ክትከውን ኣለካ ማለት ኣይኮነን። ፐርፌክት ክትከውን ኣለካ ማለት እውን ኣይኮነን። ንኣጋጣሚታት ብኸመይ ትምልስ ጥራይ ኢኻ ክትመሃር ዘለካ። ንስኻ እቶም ኣሉታውያን ሓሳባትካ ኣይኮንካን። ንስኻ ናቶም ተዓዛቢ ኢኻ። ስለዚ ተዓዛቢ ናቶም ስለ ዝኾንካ ድማ ክሳብ ክንደይ ይጸንሑ ክትመርጽ ትኽእል ኢኻ። እዚ መልእኽቲ እዚ ን5 ደቂቕ ጥራይ ጽቡቕ ክስምዓካ ዝተሰርሐ ኣይኮነን። እዚ ነቶም ኣብ ትሕቲ ቁጽጽር ናይ ሓንጎሎም ክነብሩ ዘይፈቕዱ ተቓለስቲ ዝተጻሕፈ እዩ። እዚ ነቲ ኣብ ውሽጡ ሕሹኽ ዝብሎ፣ ንስኻ እኹል ኣይኮንካን ዝብሎ ድምጺ ምስማዕ ዘጽልኦ ሰብ እዩ። ኣብዘን ዝስዕባ ሸውዓተ ምዕራፋት፣ እቶም ኣዝዮም ሓደገኛታት ዝኾኑ ኣእምሮኣዊ ብድሆታት ነቲ ኣሉታዊ ኣተሓሳስባኻ ዝቕልብ ሰቢርና ክንሪኦም ኢና። ድሒርና ነዚኦም ንምስባር ስቶይክ ፊሎዞፊ ዝህበና ቁኑዓት መሳርሕታት ክንዕዘብ ኢና። ስለዚ ንጹርነት፣ ሓይሊ፣ ርጉእነት እንተደሊኻ ነዚ መልእኽቲ ተዓዘቦ። ተዓዘቦ ጥራይ ዘይኮነስ ብግቡእ መርምሮን ኣጽንዓዮን። ነዛ ቪድዮ ላይክ፣ ሸር ብምግባር ምስ ካልኦት ትሓልየሎም ሰባት ተማቐላ። ክትዓቢ መደብ ተደኣ ኣለካ ኮይኑ ሳብስክራይብ ግበር። ቀዳማይ ምዕራፍ፣ ንስኻ ሓሳባትካ ጥራይ ኣይኮንካን። ኣቐዲምና በዚ ኣገዳሲ ዝኾነ ሓቂ ንጀምር። ንስኻ ሓሳባትካ ጥራይ ኣይኮንካን። ኣብ መጀመርታ ዘደናግር ኮይኑ ክስምዓና ይኽእል ይኸውን እዩ። ምኽንያቱ ኩሉ እንሓስቦ ሓሳባት ብገለ መንገዲ ንሕና ምዃንና ስለ ዝንገረና። ግን ገለ ካልኢታት ወሲድካ ሕሰብ። ክንደይ ዝኣኽሉ ሃንደበታውያን፣ ዘፍርሑ፣ ከም ገለ ዓይነት ወይ ኣቐንዘውቲ ሓሳባት ኣብ መዓልቲ ብርእስኻ ይሓልፉ። እዚኣቶም ኩሎም ንስኻ ኔርካ እንተትኸውን፣ ኣብ ኩለን ደቃይቕ መንነትካ ምቐየርካ ኔርካ ማለት እዩ። እዚ ፊሎዞፊ ቀሊል ግን ከኣ ዓሚቕ ዝኾነ ሓሳብ እዩ ዝምህር። ሓንጎል ክልተ ክፋላት እዩ ዘለዎ። እንታይ የጋጥም፣ ብኸመይ ነቲ ዘጋጠመ ትምልሰሉ። ኣሉታውያን ሓሳባት ክመጹኻ እዮም። እዚ ኖርማል እዩ። እቲ ኣገዳሲ ነገር ብኦም እንታይ ትገብር እዩ። ከም ሓደ ግዜ ኤፒክተትስ ዝበሎ፣ እቶም ንዓና ዝርብሹና ኣጋጣሚታት ዘይኮኑስ፣ እቲ ብዛዕባኦም ዘለና ኣረኣእያ እዩ። እዚ ማለት ወላ ኣቐንዛዊ ዝኾነ ሓሳብ ሓንጎልካ እንተ ደኣ ኣትዩ፣ ኣነ ውዱቕ እየ፣ ኣነ ኣይግብኣንን እዩ፣ እዚ ሓሳብ እዚ ከዕንወካ ዝኽእል እንተ ኣሚንካዮ ጥራሕ እዩ። እንተ ዘይኮይኑ ድምጺ ጥራይ እዩ። ፍለጦ፣ ተረዳኣዮ፣ ክሓልፍ ግደፎ። እቲ ጸገም መብዛሕትኦም ሰባት ሓሳባቶም ናቶም መንነት ክኾኑ የፍቅዱ ምዃኖም እዩ። ብዛዕባ ሓደ ዘፍርሕ ነገር ሓሲበ፣ ኣነ ፈራሕ ዓይነት ሰብ እየ ማለት እዩ ይብሉ። ብዛዕባ ዝምድናይ ኣሉታዊ ሓሳብ ሓሲበ፣ ኣብቂዑ ማለት እዩ። ከምዚ ግን ኣይኮነን። ሓሳባት ኣብ ባይታ ዘሎ ፋክትስ ኣይኮኑን። ግምታት ደኣ እዮም እምበር ትእዛዛት ኣይኮኑን። ንሓንጎልካ ከም ናይ ሓደ ራድዮ ስቴሽን ሕሰቦ። ዝኾነ ደርፊ ስለ ዝተወልዐ ክትስዕስዕ ኣለካ ማለት ኣይኮነን። ነዚ ቻነል ምቕያር ተምሃር። እቲ ዝበለጸ ክትገብሮ እትኽእል ልምምድ ሓሳባትካ ምጽሓፍ እዩ። ጽሒፍካ ልክዕ ከም ሓደ ፈራዳይ ኣብ ምልክት ሕቶ ምእታው። እዚ ናይ ብሓቂ 100% ቅኑዕ ድዩ? እንታይ መረጋገጺ ኣሎ? ብዛዕባ እዚ ሓደ ለባም ሰብ እንታይ ምበለ ነይሩ? እዚ ድሕሪ 5 ዓመታት ኣገዳሲ ክኸውን ድዩ? መወዳእትኡ ብዙሕ ክብደት ከም ዘይብሉ ክትርዳእ ኢኻ። ከቢድ ኮይኑ ጥራይ እዩ ተሰሚዕካ። ካልእ መሳርሒ ንሓሳባትካ ዝተፈልየ መግለጺ ሃቦም። ኣብ ክንዲ ምውናኖም፣ ኣብ ክንዲ ኣነ ውዱቕ እየ ምባል፣ ናይ ውድቀት ሓሳባት ይመጹኒ ኣለዉ በል። እዚ ሓደ ቦታ እዩ ዝፈጥር። ኣብዚ ጋግ እዚ ድማ ኢኻ ሓይሊ ክትረክብ። ዘክር፣ ንስኻ ሓሳባትካ ጥራይ ኣይኮንካን። ንስኻ ሰማይ እንተ ደኣ ኾንካ፣ ሓሳባትካ ደበናታት ጥራይ እዮም። ካልኣይ ምዕራፍ፣ ምስ ክውንነት ምክታዕ ኣቋርጽ። ሓደ ካብቶም ዝዓመቑ ሰራውር ናይ ኣሉታውያን ሓሳባት እዚ ዝስዕብ እዩ። ምስ ዘጋጠሙ ነገራት ወይ ክውንነት ምቅላስ። ገለ ሕማቕ ነገር ስለ ዘጋጠመ ጥራይ ኣይኮንካን ትባሳጮ። ንስኻ ትባሳጮ፣ ሓንጎልካ እዚ ከጋጥም ኣይነበሮን ስለ ዝብል እዩ። ካብ ብጻይካ ወይ ብጻይኪ ምፍልላይ፣ ዝሓለፈካ ዕድል፣ ንገዛእ ርእስና ከምዚ ምባል ንነግራ፣ ከምዚ ክኸውን ኣይነበሮን። ብኸምዚ ኣገባብ ክኸይድ ኣይነበሮን። እዚ ተቓውሞ እዚ ድማ እዩ ኣእምሮኣዊ ስቓይ ዝኾነና። ስቶይክ ግን ሓደ ኣዝዩ ሓያል ነገር እዩ ዝነግረና። ቃንዛ ከጋጥም ይኽእል እዩ፣ ብስጭት ግን ምርጫ እዩ። ብስጭት ዝጅምር ምስ ክውንነት ክንካታዕ ምስ እንጅምር እዩ። ኣጋጣሚታት ከምቲ ንስኻ ክኾኑልካ ትደልዮም ከጋጥሙ ኣይተቋምት። ኣብ ክንድኡ ከምቲ ዘጋጠምዎ ከጋጥሙ ግደፎም። ህይወትካ ድማ ብጽቡቕ ክኸደልካ እዩ። እዚ ማለት ብስቓይ ክትሕጎስ ኣለካ ወይ ነገራት ጽቡቕ ከም ዘለዉ ከተምስል ኣለካ ማለት ኣይኮነን። እዚ ማለት ንሕሉፍ ክትቅይር ሓይልኻ ክተጥፍእ የብልካን ማለት እዩ። ወይ ንኽውን ነገር ክትቅይር ምፍታን ኣቋርጽ። እንተ ኣጋጢሙ ኣጋጢሙ እዩ። ተቐበሎ፣ ቀጺልካ እንታይ ክትገብር ከም ዘለካ ወስን። ብዛዕባ እዚ ቁሩብ ሕሰብ። ሓደ ኣብ ዝናብ ጠጠው ኢሉ ዘሎ ሰብ ስለ ዝጠልቀየ ናብ ሰማይ ኣንቃዕሪሩ ከማርርን ክጻረፍን ይኽእል እዩ። ወይ ድማ ከም ዝጠልቀየ ተቐቢሉ ጃኬቱ ለቢሱ ጉዕዝኡ ይቕጽል። ኣየናዮም ኢኻ ክትከውን ትደሊ? መብዛሕትኦም ኣሉታውያን ሓሳባት ሕሉፍ ካልእ ክኸውን ነይርዎ ካብ ዝብል ትምኒት እዮም ዝመጹ። ስለምንታይ ገዲፎምኒ? ስለምንታይ ከምዚ ኢለ ተዛሪበ? እታ ዕድል እቲኣ እንተዝጥቀመላ ነይረ። ወላ ሓደ ካብዞም ሓሳባት እዚኦም ግን ነቲ ዘጋጠመ ክቕይሮ ዝኽእል የለን። ነቲ ዘለካ ስቓይ ጥራይ እዮም ብህይወት ክቕጽል ዝገብሩ። ናይ ስቶይክ ፍላስፋታት ነዚ ወላ እንዳ ኣሳቐየካ እንከሎ ተፍቅሮ ነገር ብምባል እዮም ዝጽውዕዎ። ስለምንታይ? ምኽንያቱ እቲ ኣጋጣሚ ኣብ ቁጽጽርካ ኣይኮነን። ናትካ ግብረ መልሲ ግን ክትቆጻጸሮ ትኽእል ኢኻ። እስከ ገለ ኣብነት ንተዓዘብ። ንበል ኣብ ፈተና ተሪፍካ ወይ ዝነበረካ ናይ ቢዝነስ ሓሳባት ውዱቕ ኮይኑ። ሓደ ኣሉታዊ ሓሳብ ዘለዎ ሰብ ከምዚ ዝስዕብ እዩ ዝብል፣ ኣነ ዋጋ የብለይን፣ ፈጺመ ክዕወት ኣይክእልን እየ። ሓደ ሓያል ሓንጎል ግን ነዚ ዝስዕብ ዝመሳሰል ይሓስብ። እዚ ናይ ሓደ ግዜ ፍጻመ ጥራይ እዩ። ህይወተይ ምሉእ ዝኸይድ ኣይኮነን። ካብዚ እንታይ ክመሃር ይኽእል? ነቲ ኣጋጣሚ ኣይትቃለሶ፣ ተጠቀመሉ። እዚ ዝስዕብ ሓደ ካብ መሰረታት እዩ። ኩሉ ግዜ ሓንጎልካ እዚ ከጋጥም ኣይነበሮን ክብለካ እንከሎ፣ ዓው ኢልካ ኣጋጢሙ እዩ እንታይ እሞ ሕጂ በል። እዘን ሓጸርቲ ቃላት ሓይሊ ናባኻ ክመልሶ እየን። ምኽንያቱ ግዳይ ካብ ምዃን ኣቋሪጽካ ደጊምካ ጸሓፊ ናይ ህይወትካ ኢኻ ትኸውን ዘለኻ። እቲ ካልእ ክትዝክሮ ዘለካ ሓቂ እዚ ዝስዕብ እዩ። ሰላም ዝመጽእ ፐርፌክት ዝኾነ ህይወት ስለ ዘለካ ኣይኮነን። ሰላም ዝመጽእ ነቲ ዘጋጥም ዘሎ ተቐቢልካ ስቲል ንቕድሚት ክትስጉም ምስ ትመርጽ እዩ። ኣብ ኮመንት ሴክሽን ነዚ ዝስዕብ ነብሰ ዝርርብ ክትጽሕፍ ይምሕጸነካ። ኣነ ንኽውንነት ከም ዘለዎ ተቐቢለ ካብኡ ተበጊሰ እየ ዝዓቢ። ሳልሳይ ምዕራፍ፣ ንቐዳሞት ስምዒታት ብዙሕ ኣይትእመኖም። መብዛሕትኦም ሰባት ሓደ ቀታሊ ዝኾነ ጌጋ እዮም ዝገብሩ። ነቲ ቀዳማይ ዝስምዖም ስምዒት ከም ሓቂ ወይ ከም ክውን ነገር ገይሮም እዮም ዝወስድዎ። እዚ ናይ ስቶይክ ፊሎዞፊ ሓደ ኣገዳሲ ዝኾነ ክእለት እዩ ዝምህረና። እቲ ናይ መጀመርታ ስምዒት እቲ ናይ መወዳእታ ጥበብ ከም ዘይኮነ። ፍርሒ፣ ሕርቃን፣ ቅንኢ፣ ሓዘን እዚኣቶም ግብረ መልስታት እዮም። ግብረ መልስታት ድማ መብዛሕትኡ ግዜ ድምጾም ዓው ዝበለ፣ ሕንፍሽፍሽ ዝበሉን እዮም። ኩሉ ግዜ ነቶም ቀዳሞት ስምዒታትካ እንተተኣዚዝካ፣ ህይወትካ ሓደ ዘየቋርጽ ዓንኬል እዩ ዝቕየር። ኣብ ክንዲ ሓደ ስምዒት ምስ መጻካ ሪኣክት ምግባር፣ ቁሩብ ተጸቢኻ ኣለሊኻ ተዓዘቦ። መብዛሕትኡ ግዜ እቲ ስምዒት ይሓልፍ እዩ፣ ንስኻ ድማ ኣብ ልዕሊኡ ትዕወት። ንበል እሞ ንኣብነት ዓርክኻ ወይ ካልእ ሰብ መሰጃትካ እንተዘይመልሰሉ፣ እቲ ቀዳማይ ሓሳብ ብኣይ ኣይግደሱን እዮም ክኸውን ይኽእል እዩ። ንሓደ ሰዓት ዝኣክል እንተተጸቢኻ ግን ምናልባት ቢዚ ከም ዝነበሩ ወይ ከም ተጸልኦም ወይ ድማ ከም ዝረስዕዎ ክትሰምዕ ትኽእል ኢኻ። በቲ ቀዳማይ ስምዒትካ ኣክት እንተጌርካ ግን ሓደ ጽቡቕ ዝነበረ ዕርክነት ከተዕንዎ ትኽእል ኢኻ። እቲ ክትገብሮ እትኽእል ልምምድ እዚ ዝስዕብ እዩ። ሓደ ኣሉታዊ ዝኾነ ስምዒት እንተመጺካ ብቐጥታ ደው ኣብሎ። ነቲ ግብረ መልሲ ኣደናጉዮ። በል ሕርቃን ይስምዓኒ ኣሎ፣ እዚ ግን ቅኑዕ ኣለኹ ማለት ኣይኮነን። ፍርሒ ይስምዓኒ ኣሎ፣ እዚ ማለት ግን ኣነ ኣብ ሓደጋ ኣለኹ ማለት ኣይኮነን። ቅንኢ ይስምዓኒ ኣሎ፣ እዚ ማለት ግን ትሕቲ ሰበየ ማለት ኣይኮነን። ስምዒታትካ ሲግናላት ደኣ እምበር ትእዛዛት ኣይኮኑን። ራብዓይ ምዕራፍ። እቶም ንገዛ ርእስኻ ትነግራ ዘለኻ ዛንታታት እዮም ቃንዛ ዘስዕቡልካ ዘለዉ። መብዛሕትኡ ግዜ እቲ ኣጋጣሚ ዘይኮነስ እቲ ንገዛ ርእስኻ ትነግራ ዛንታ እዩ ዝሰብረካ። ተነጽሎ እንተ ደኣ ኣጋጢምካ፣ ፈትዮምኒ ኣይፈልጡን እዮም፣ ኩሉ ግዜ በይነይ ክኸውን እየ ትብል። ኣብ ስራሕካ ጌጋ እንተ ደኣ ጌርካ፣ ሓንጎልካ ንስኻ ውዱቕ ኢኻ፣ ኣይትኽእልን ኢኻ ይብለካ። እዚ ሓደ ማሕንቆ እዩ። ንክውንነት ምስ ዝመስለካ ነገር ተሓውሶ። ቀንዲ ዘሳቕየካ ዘሎ እቲ ተነጽሎ፣ መልሲ ዘይምርካብካ፣ እቲ ጌጋ ዘይኮነስ እቲ ንዕኡ ትህቦ ትርጉም እዩ። መብዛሕትኡ ግዜ እዞም ጌጋ ዝኾኑ ዛንታታት እዮም ኣብ ፍርሒ፣ ነብሰ ጥርጥር ወይ ሕሉፍ ትራውማ ዝተመርኮሱ። ስለ ዘይተዓደምካ ዋጋ ከም ዘይብልካ ኮይኑ ይስምዓካ። ዝተጸበኻዮ ውጽኢት እንተዘይረኺብካ ፈጺምካ ትዕወት ኮይኑ ኣይስምዓካን። እዚ ኩሉ ሓቂ እንተዘይኮነኸ? እቲ ክንርድኦ ዘለና ነገር ሕማቓት ነገራት የጋጥሙ እዮም። ነቲ ዘጋጠመ ትርጉም ዝህቦ ግን ንስኻ ኢኻ። ኣብዚ ሓይሊ እዚ ድማ ኢኻ ናትካ ስምዒታዊ ዓለም ተቕውም። ሓንጎልካ ንኽጎድኣካ ዘይኮነስ ንኸሕውየካ ተጠቀመሉ። ሓንጎልካ ኣዘንታዊ እዩ፣ እቲ ሰናዕ ግን ንስኻ ኢኻ። ስለዚ ጌጋ ዝኾኑ ዛንታታት ፕሪንት ክግበሩ ኣይትፍቀድ።